እሺ ሰባት ስራሕትና ጻዕርን ግዘን ወሲደም ውልና ስለንሰርሖም ነዚ ቪድዮ ቅድመ ምጅማርኩም ነዛ ቻናል ሰብስክራይብ እንዳገበርኩም ስድራ ቤትና ብምዃን ፍቅርኩም ንኽትገልጹልና በኸብርን ላቡ ታሪክ ፊልምና ዝጅምር አፍጋኒስታን ኣብ እትርከብ ናይቶም ጉጅለ ግብረ ሽበራ መዕንደሪ ዝኾነት ታሊባን ካንዳር ዝተባሃለት ቦታ ንብረትነቱ ናይ ህንዲ ዝኾነ ካብ ኔፓል ተላዒላ ናብ ህንዲ እናበረረት ዝነበረት 176 ተጓዓዝቲ ዝፀዓነት ነፋሪት ብምጭዋይ ኣብ ካንዳር ንኽትዓረፍ ዝገበሩ ናይ ፓኪስታን አሸበርቲ እናርኢና እዩ። ነቲ ናይ ነፋሪት ምጭዋይ ሲዒቡ ድማ ናይ ህንዲ መከላኸሊ ሚኒስተር ዝኾነ ሳንጃይ ናብ ካንዳር ብምኻድ ነቶም ነፋሪት ዝጨዋይ አሸበርቲ ንምቁፅጻርን ክደራደርን ይፍትን። ኮይኑ ግን እቶም አሸበርቲ ዝዓገትዎም ሰባት ብሰላም ንኽልቀቁ እንተደልዮም መንግስቲ ህንዲ ዝኣሰሮም 3 ናይ ፓኪስታን አሸበርቲ ብነፃ ክፈትሖም ከም ዘለዎን ብተወሳኺ $10 ሚልዮን ንዓቶም ንኽኸፍል ናይ መደራደሪ ረቑሕታት የቕረቡ። በዚ ምኽንያት ድማ ሳንጃይ ናይቶም 176 እሱራት ህይወት ንምድሓን ክብል እቶም አሸበርቲ ዘቕረብዎ ረቑሒ ብምስማር ዝደልይዎ ነገር ኩሉ ንኽፍጸም ንምግባር ምስ ናይ ህንዲ ቀዳማይ ሚኒስተርን ፕሬዚዳንትን ብምርኻብ ብፓኪስታን ዝተፈጸመ ናይ ሽብር መጥቃዕቲ ዳግማይ ንኸይፍጸም ሓደ ፕሮጀክት ከም ዝሓንፀፀ ገሊጹ እዚ ፕሮጀክት እዚ ዶራ አንዳር ተባሂሉ ዝጽዋዕ ምዃኑ የፍልጦ። ሳንጃይ ቀጺሉ ናይቲ ፕሮጀክት ዶራ አንዳር ዕላማ ልዑል ብቕዓት ዘለዎ ሰላሊ ናብ ፓኪስታን ብምስጥር ብምእታው እቲ ጉጅለ መጥቃዕቲ ቅድሚ ምፍጻሙ ቀዲሙ ንኸፍልጦ ምግባር ምዃኑን ካብዚ ብተወሳኺ እቲ ሰላሊ ነቶም አሸበርቲ ካብ ውሽጢ ብምኽፍፋል ንነባዕላቶም ንኽባልዑ ዝገብረሉ ፕሮጀክት ምዃኑ የረድኦም። እንተኾነ ግና እቶም ቀዳማይ ሚኒስተርን ፕሬዚዳንትን እዚ መደብ እዚ ኣዝዩ ሓደገኛ ምዃኑን እቲ ጉጅለ ግብረ ሽብራ ካብ ህንዲ ሰላሊ ከም ዝተላኸ እንተፈሊጡ ድማ ናይ ሽብር መጥቃዕቶም ብዕፅፊ ወሲኾም መከሮኦም ከም ዘርእዎም ንሳንጃይ ብምሕባር እቲ ፕሮጀክት ንኸይትግበር ይእግድዎ። ኮይኑ ግና ድሕሪ 2 ዓመታት እዚ ምፍጣሩ 5 ኣባላት እቲ ጉጅለ ፓኪስታን ናይቲ ሃገር ላዕለዎት ሚኒስትራት ተኣኪቦም ኣብ ዝርከብሉ ናይ ህንዲ ፓርላማ ህንፃ ውሽጢ ብድፍረት በመኪኖኦም ንሓለዋ ሓጹራት ሰይሮም ብምእታው ኣብ ላዕለዋይ መራሕቲ ህንዲ ዓብዪ ናይ ጥፍኣት ጭፍጨፋ ክካይዱ ይፍትኑ። ይኹን እምበር እቶም ሓለውቲ እቲ ፓርላማ ብዘረእይዎ ቅልጡፍን ብርቱዕን መልሲ እቶም 5 አሸበርቲ ሙሉእ ብምሉእ ተደምሲሶም እቲ መጥቃዕቲ እንተፈሸለ እኳ ኣብቲ ዝተገብረ ዘፍርሕ እዋን ተኹሲ ግና 12 ሰራሕተኛታት ሓለዋ ንሃገሮም ክብሉ ህይወቶም መስዋዕቲ ይገብሩ። ድሕሪ እዚ ዘሕዝንን ዘስካሕኻሕን ፍጻመ ሳንጃይ ዳግማይ ናብ ቀዳማይ ሚኒስተር ቢሮ ብምኻድ ነቲ ቀዳማይ ሚኒስተር ቅድሚ 2 ዓመት ፕሮጀክት ዶራ አንዳር እንተነተግብሮ ነርና ሎሚ ነዞም 12 ጀጋኑ ኣይመቐበርና ነርና ብምባል ብሕራን ተረድኦ። እቲ ቀዳማይ ሚኒስተር ራእይን ቅድመ መጠንቀቕታን ሳንጃይ ጽኑዕ ከም ዝነበረ ምስ ተረድኦ ካብዚ ንላዕሊ ግዜ ምጥፋእ ንሃገር ድሕንነት ሓደገኛ ምዃኑ ብምእማን እውን ብመደብ ሳንጃይ ሙሉእ ብምሉእ ይሰማማዕ። ብኡን ድማ ንሳንጃይ ንፕሮጀክት ዶራ አንዳር ዝኸውን ዝወሃብ ከቢድ ሓላፍነት ክስከም ዝኽእልን ኣዝዩ ልዑል ብቕዓት ዘለዎን ሰላሊ መሪፁ ናብ ፓኪስታን ንኽሰድድ ጽኑዕ መምርሒ እንትህቦ ኣብ መንጎ እዚ ምርኢትና ይቕየር እሞ ታሪኽና ናብ ከተማ አፍጋኒስታን ወሲዱና ሃምዛ ዝተባሃለ ኣብ ውሽጢ ህንዲ ብዝፈጸሞ ገበን ናይ ሞት ፍርዲ ተፈሪድዎ ዝነበረ ንፉዕ ሰላሊ ካብ ቤት ማእሰርቲ ነጻ ብምልቃቕ ናብ ፓኪስታን ኣትዩ ነቲ ጉጅለ ግብረ ሽበራ ካብ ውሽጢ ናብ ወጻኢን ክበታትኖም ትእዛዝ ተቐቢሉ ብኡን ናብ ዶ ፓኪስታን ብሄሊኮፕተር ይውሰድ። ድሕሪኡ ናብ ፓኪስታን ብምእታው ሊያሪ ናብ ዝተባሃለት ናይቲ ሃገር እንኳ አሸበርቲ ዝርከቡላ ከተማ ይበጽሕ። ቀጺሉ ሊያሪ ምስ ከደ ብመሰረት ትእዛዝቶም ላዕለዎት መራሕቱ ቀጥታ ኦስማን ናብ ዝተባሃለ ኣብታ ከተማ ንእሽተይ ሬስቶራንት ከፊቱ ኣብኡ ናብ ዝነብር ናይ ህንዲ ሰላሊ ይኸይድ። እንተኾነ ግና ሃምዛ ብናይ ህንዲ ስለላ ትካል ከም ዝተላእኸ እንተፈለጠ እኳ ተኣማንነቱ ንምፍታን ክብል ግና ኣይፈልጠካኒ ካብ ቅድሚት ኣለይ እንትብሎ ሃምዛ ተስፋ ቆሪጹ ካብቲ ሬስቶራንት ምስ ወፀ ናይቲ ከተማ ሸፋቱ መፅዮም ክዘርፍዎ ይፍትኑ። ሃምዛ ግና ስልጡን ተዋጋይ ስለ ዝነበረ ካብቶም ሸፋቱ ናይ ሓደ ፍንጫ ብቴስታ ይሰብሮ። ይኹን እምበር ኣብ መንጎ እዚ ሃምዛ ብሰንኪ ንዴቱ ልክዖም ክህቦም እንተደለየ እኳ ስልጡን ናይ ህንዲ ሰላሊ ምዃኑ ንኸይፍለጥ ብምባል ግን ኢዱ እንትህብ በቶም ሸፋቱ ከቢድ ማህረምቲ በፂሕዎ ኣብ ጥቓቲ መንገዲ ርእሱ ሲሒቱ ይወድቕ። ንጽባሒቱ ግና ኦስማን ዝብላዕ ነገር ሒዙሉ ብምኻድ ትማሊ ኣይፈልጠካን ዝበሎ ክፍትኖ ስለ ዝደለየ ከም ዝነበረን ሕጂ ግና ፈተንኡ ብዝግባእ ከም ዝሓለፈ ስለ ዘረጋገጸ ብሓባር ሰሪሖም ንሃገሮም ህንዲ መከራ ንዘርእይዋ ዘለው ናይ ፓኪስታን አሸበርቲ ንምጥፋእ ምድለዋቶም ከም ዝጅምሩ ነጊርዎ ግዛዊ መጽለልን ስራሕን ይህቦ። ድሕሪኡ ዕላምኦም ንምጅማር ኣብ ሓደ ሬስቶራንት ከፊሎም ካብ ጉዑ እንትጅምሩ ኦስማን ንሃምዛ መጀመርያ ብዛዕባ ውሽጢ ሊያሪ ዘለዎ ጉጅለ አሸበርቲ ክፈልጦ ዘለዎ ነገር ክገልጸሉ ይጅምር። ብመሰረት እዚ ድማ ኣብ ውሽጢ ሊያሪ ራማን ብዝተባሃለ ሓደገኛ ሰብ ዝምራሕ ናይ አሸባሪ ጉጅለ ክህሉ ከሎ ምስ ራማን ኣብ ውሽጢ ልዑል ውግእ ዘሎን ባቡ ብዝተባሃለ ሰብ ዝምራሕን ካልእ ጉጅለ ግብረ ሽብራ ከም ዘለውን ይረድኦ። ራማን ግን ምስ ናይቲ ከተማ መሓዳሪ ጀሚል ጥብቂ ርክብ ዘለዎን ንጀሚል ብገንዘብ ዝድግፎ ሰብ ስለ ዝኾነ ሃምዛ ናብ ናይ ራማን ጉጅለ ምእታው እንተኽኢሉ ጽቡቕ ምዃኑ የፍልጦ።
በታምሸት ተያድማ ሐምዛን ኦስማንን አቡሽተ ሓደ መኽዘን ካልእ ኸማእቶም ንሃገሩ ህንዲ ሰላሊ ዝኾነን አቡሽቱ ጉጅለ ባቡ በመእታው መረዳታን መንግስት ህንዲ ዘቀብል ዝነበረ ሪዝዋን ዝተባሃለ ሰላሊ እንትራኽቦም ሪዝዋን ንሐምዛን ኦስማንን ባቡ ነቲ ካልኣይ ውልድ ራማን ዝኾነ ናይ እምኒ መቕታል ምድላው ይገብር ከም ዘሎን እዚ ተግባር እዚ ድማ ኣብ ቀረባ መዓልቲ ኣብ ዝፍጸም መርዓ ዓርክ ራማን ከም ዝፍጸም ይነግሮም ነዚ ድማ ሐምዛ ናይ ራማን እምነት ረኺቡ ናብቲ ጉጅለ ንኽጽምበር ክብል በታ መዓልቲ እቲኣ ኣብቲ መርዓ ከማ እንጋድን ንኽቁፀርን ሰባት ባቡ ነቲ ወዲ ራማን ዝኾነ ናይ እምኒ ክቐትልዎ ክመፁ ከለዉ ሓለዋ ገይሩሉ ንሰባት ባቡ ክቐትሎም ወይ ከዓ ንኸሃድሙ ክገብሮም ከም ዘለዎን እንትነግሮ ሐምዛ በዚ ሓሳብ እዚ ብምስምማዕ መዓልቲ እታ መርዓ በፂሑ ንዑድማት እንዳእንገዳ ዓርሱ ነቲ መጥቃዕቲ ከዳሉ ይጅምር ብዙሕ ከይጸንሕ ድማ እቲ ካልኣይ ወዲ ራማን ዝኾነ ናይ ምስ ንእሽተይ ሓዊ ፋይዘል ናብቲ መርዓ እንትኣትዉ ሐምዛ ልክዕ ከም ዝተፀበዮ ናይ ባቡ ሰባት እውን ንናይ እምኒ ምቕታል መፂኦም ኣብ ልዕሊ ንናይ ምዝሕልው ዝነበሩ ሰባት ራማን ልዑል ዝኾነ መጥቃዕቲ ምፍጻም እንትጅምሩ ኣብ እዋን እቲ መጥቃዕቲ ናይ ራማን ሰባት ስለዘይተዳለዉ ልክዕ ከም ቆፅሊ ክረግፉ ኣብ ዝጀመሩሉ ህሞት ሐምዛ ሃንደበት ተረኺቡ ንሰባት ባቡ ብጥይት እናዓፀደ ብምቕታል ንህይወት ወዲ ራማን ናይምን ሰባቱ ንምድሓን ይፍትን ኮይኑ ግና ክንዲ እቲ ዝተኸኣሉ እንተፈተነ እኳ ናይም ካብ ሰባት ባቡ ዝተተኮሰ ጥይት ተሃሪሙ ህይወቱ እንተሓለፈት እኳ ሐምዛ ነቲ ንእሽተይ ሓዉ ግና ካብ ናይ ባቡ ሰባት ካብ ምቕታል የድሕኖ ድሕሪ እቲ መጥቃዕቲ ራማን ብሞት ውልዱ ልቡ ይስበር እቲ ብሐምዛ ዝድሓነ ናይ መወዳእታ ወዱ ፋይዘል ግን እዚ እዩ እቲ ህይወተይ ዘድሓነ ሰብ ብምባል ንሐምዛ ነብኡ እንተሪኦ ራማን ብሕዙን ገጽ ናብ ሐምዛ ገጹ ብምቕናዕ መኒኻ ክብል እንትሓቶ ሐምዛ ኣብቲ መርዓ እንጋዲ ከም ዝነበረን ነቲ መጥቃዕቲ ክፍጸም ከሎ ደው ኢሉ ክዕዘብ ስለዘይከኣልን ኣብ መንጎ ዝኣተወ ነዚ ከም ዝነበረን ብምግላጽ እንተገርሞ ነዚ ስዒቡ ራማን ንሐምዛ ንኸምኡ ዝኣመሰለ እሙን ሰብ ኣብቲ ጉጅሎ ክኣቱ ከም ዝደሊ ይነግሮ ንሱ ድማ ናብቲ ዝመርሖ ግብረ ሽብራዊ ጉጅለ ንኽጽምበር ይገብሮ ነዊሕ ከይጸንሐ ድማ እቲ ናይ ቀረባ መሓዛ ራማን ዝኾነ ጀሚል ኣብቲ ቦታ በፂሑ ንራማን ዋላ እኳ እቲ ኣብ ልዕሊኡ ዘጋጠመ ኩነታት ኣዝዩ ዘስካሕክሕ እንተኾነ ምርጫ ከንቲባታት ክካየድ ስለ ዘቐረበ ግና ክሳብ እቲ ምርጫ ዝውዳእ ንባቡ ምቅላስ ደው ንኸብል እንትመኽሮ ራማን ዋላ እኳ ንባቡ ክቐትሎ ቆሪፁ እንተነበረ ምኽሪ ጀሚል ሰሚዑ ነቲ ምስ ባቡ ዝነበሮ ባእሲ ኣወንዚፉ ንወዱ ይቐብሮ መዓልትታት ንሓለፉ ምስከዱ ድማ ሐምዛ ምስቲ ናይ ቀረባ ዘመድ ራማን ዝኾነ ኦዜ ጽኑዕ ዕርክነት ብምምስራት ኣብ ውሽጢ ጉጅለ ራማን ዘለዎ ጽልዋ ቀስ በቐስ እናዓበየ ይኸይድ ብኻልእ ወገን ራማን ሕነ ወዱ ስለ ዘይፈደየ ዕረፍቲ ሲኢኑ ሓደ መዓልቲ ንኣባላት ጉጅሉ ኣኪቡ ብዛዕባ ባቡ እንታይ ዓይነት ስጉምቲ ክወስዱ ከም ዘለዎም ይሓቶም ኣባላት ጉጅሉ ብምሎም ግና ሕጂ ንባቡ ክነሃድን ምፍተን ንድምፂ ምርጫ ጽቡቕ ስለ ዘይኮነ ሕነ ምፍዳይና ክነናውሐለና ይብሉ ሐምዛ ግና ተቓራኒ ሓሳብ ብምቕራብ ንባቡ ክሳዕ ምርጫ ክንጽብዮ የብልናን ሕጂ ብህፁፅ ደሊና ክነጥፍኦ ኣለና ዝብል ሓሳብ እንተቕርብ ራማን ብሓሳብ ሐምዛ ይሰማማዕ እሞ ባቡን ሰባቱን ንኽህደኑ ብዘውፅኦ ትእዛዝ መሰረት ሐምዛን ሰባቱን ከተማ ንከተማ እናሳደዱ ንሰባት ባቡ ብዘሰክሕ ኩነታት ክቐትልዎም ይጅምሩ ድሕሪ ናይ ሙሉእ መዓልቲ ሃደን ድማ ሐምዛን ኦዜን ንባቡ ብባጃጅ ገይሩ ካብታ ከተማ ክሃድም ከሎ ሒዞም ናብ ራማን እንተቕረብዎ ራማን ነቲ ቀታሊ ወዲ ዝኾነ ባቡ ምስ ረኸቦ ኣብ ቅድሚ ህዝቢ ብዘይኮነ ድንጋጸ ርእሱ ብእምኒ ጨፍጭፉ ይቐትሎ ብድሕሪ እዚ ነቲ ንዕኡ ኾነ ንስድርኡ ክጎዲ ዝፍትን ዝኾነ ሰብ ተመሳሳሊ ዕድል ከም ዘጋጥሞም የጠንቀቖም ድሕሪኡ ድሕሪ ከይዲ ኣዋርሕ ጀሚል ምርጫ ሲዕሩ ከንቲባ ሊያሪ ምስ ኮነ ኣብ መድረኽ ወፂኡ ንራማን ከመሓው ብምምጓስ ኣብቲ ምርጫ ንዝገበረሉ ድጋፍ የመስግኖ ህዝቢ ሊያሪ እውን ራማን ነቲ ሓደገኛ ዝነበረ ባቡን ጉጅሉን ስለ ዘጥፍኦም ንራማን ብዝያዳ ከፈትዎን ከኽብርዎን ይጅምሩ ሐምዛ ግና ዓወት ጀሚል እናተኸበረ ኣብ ዝነበረሉ እዋን ሃንደበት ነታ መልክዐኛ ጓል ጀሚል ዝኾነት ኤሌና እንትሪኣ ብጽባቐ ተማሪኹ ብፍቕራ ይወድቕ ኣብ መንጎዚ ንጀሚል እንኳዕ ሓጎሰካ ክብሉ ዝመፁ ኣሕዋት ካራቻ ዝበሃሉ ነጋዶ ኣፅዋር ራማን ኣብ ህዝቢ ዘለዎ ተቐባልነት ተዓዚቦም ባዕልኻ ብነፃነት ንፖለቲካዊ ስልጣን እንተተወዳዲርካ ብዘይ ዝኾነ ተወዳዳሪ ክትስዕር ትኽእል ኢኻ ኢሎም መኺሮምዎ ይኸዱ ብኻልእ ወገን እቲ ብፍቕሪ ኤሌና ዝተማረኸ ሐምዛ ንኤሌና ንበይና ክረኽባ ብምሕሳብ ኣብ ሓደ ቤት ጭፈራ እናተዘግናግዐት ከላ ፈሊጡ ንፖሊስ ይድውል እሞ ፖሊስ ነቲ ወፅዋታ ፋሕ ከም ዘብሎ ይገብሮ ቅድሚ ንሳ ምምፃኣ መኪና በላሽዎ ስለ ዝነበረ ድማ ኤሌና ካብ ፖሊስ ሃዲማ ንመኪና ክተልዕላ ምስ ፈተነት ኣይሰርሕን ኢልዋ እንትትጭነቕ ኣብዚ እዋን ሐምዛ ሃንደበት ዝመፀ ብምምሳል ብሞተር ሒዝዋ ናብ ገዛ ይወስዳ ኣብ መንገዲ ናብ ገዛኦም ምስ ቀረቡ ግና ሐምዛ ሞተሩ ዝተበላሽወት ብምምሳል ክልቲኦም ብእግሮም ንኽኸዱ ብምግባር እናተጓዓዙ ብዘለዎ ጥዑም ዘረባ ንኤሌና ስሒብዋ ቁጥሪ ስልካ ተቐቢሉ ይፋንዋ ብኻልእ ወገን ድሕሪ ከይዲ መዓልትታት ኣሕዋት ካራቺ ምስ ራማን ብምርኻብ ንኢቅባል ዝተባሃለ ሓላፊ ፀጥታ ፓኪስታን እንተላልይዎ ኢቅባል እውን ራማን ኣብ ልዕሊ ህንዲ ንዘካይዶ ዝነበረ ግብረ ሽብራ ከም ዝድግፎ ብምግላጽ ንመንግስቲ ህንዲ ንምድኻም ብሓባር ንኽሰርሑ ሓሳብ እንተቕርበሉ ራማን ኣብ ፈለማ ምስ ሓላፊ መንግስቲ ብሓባር ምስራሕ እንተዘደለየ እኳ ጸኒሑ ግን ሓሳቡ ብምቕያር ምስ ኢቅባል ይሰማማዕ እሞ ኣብ ዝቕጽል መጥቃዕቲ ዝሳተፉ ሰባት ክመርጽ ይመጻባዕ
እቲ ከንቲባ ከተማ ዝኾነ ጀሚል ግና ራማን ዘለዎ ህዝባዊ ደገፍ ተጠቒሙ ንገዛ ርእሱ ፖለቲካዊ ፓርቲ ኣቆይሙ ናብ ማሓዳረይነት ክወዳደር መደብ ከም ዘለዎ ምስ ሰምዐ ብቁጥዕ ንራማን ከኣስሮ ይውስን። ነዚ ንምትግባር ድማ ንራማንን ሰባቱን ዘይፈርሕ ቺዳር ንዝተባሃለ ብጭካንኡ ካብ ፖሊስ ዝተባረረ ኮማንደር ናብ ስርሑ ንኽምላስ ይገብሮ። ራማን ብግዲኡ ንስራሕቲ ኢቕባል ዘድሊ ኣጽዋር ንምዕዳግ ምስ ሃምዛ ናብ በረኻ ወሪዱ ምስ ነጋዱ ኣጽዋር ይወዓዓል። ቺዳር ድማ ናብ ቢሮ ጀሚል ብምኻድ ንራማን ካብ መንገዲ ንኸልግዞ እንተኾይኑ ፍሉይ ሓይሊ ከድልየኒ ምስ በሎ ጀሚል ዝደልዮ ንኽገብር ፍቓድ ይህቦ። ኣብ መንጎዚ ምርኢትና ናብ ህንዲ ይመልሰና እሞ እቲ ሚኒስተር ምክልኻል ዝኾኑ ሳንጀይ ራማንን ኢቕባልን ኣብ ልዕሊ ህንዲ መጥቃዕቲ ክፍጽሙ ከም ዝኾኑ ሓበሬታ ስለ ዝበጽሖ ነቲ መጥቃዕቲ ንምፍሻል ብቕልጡፍ ይንቀሳቐስ። ኣብ ፓኪስታን ግና ጉጅለ ራማን ንኢቕባል ዝገዝዎ መሳርሒ ዝርክብሉ መዓልቲ በፂሑ ክኸዱ እንክብሉ እቲ ወዲ ራማን ዝኾነ ፋይዘል ብምኽንያት ዘጋጠሙ አንደበታዊ ናይ ምግቢ ምምራዝ ራማን ነቲ ዝሓመመ ወዱ ሒዙ ምስ በዓልቲ ቤቱ ናብ ሆስፒታል ንምኻድ ክግደድ ከሎ ሃምዛን ኦዜን ደሞ ነቲ መሳርሒ ወሲዶም ንኢቕባል ይረክብዎ። ራማን እውን ሃገር ሰላም ኢሉ ናብ ሆስፒታል ናኸደብ ዝነበረሉ ሰዓት መኪና ራማን ብቺዳሪ ንሱ ብዝበተኖም ፍሉይ ሓይልን መጥቃዕቲ ተኸፊትዎም መእተውን መውፅእን እንተስእልዎም ራማን ኣብ ልዕሊኡን ስድሩን ዝነብሩሉ መኪና ብዝተኸፈተ ብርቱዕ ተኹሱ ስዒቡ ህይወት ቤተሰቡ ኣብ ሓደጋ ክወድቕ ስለ ዘይደለየ ካብ መኪና ብምውራድ ብሰላም ኢዱ ንቺዳሪ ይህብ። ቺዳሪ እውን ንራማን ኣሲሩ ኣብ መኪና ምስ እተዎ ልቡ ክሳብ ዝጠፍእ ድሕሪ ምህራሙ ድሕሪ ደጊም ዕድሚኡ ሙሉእ ኣብ ቤት ማእሰርቲ ኣትዩ ከም ዝበሊ መረጋገፂ ይህቦ። ይኹን እምበር ሃምዛ ናይ ስለላ ብቕዓቱ ተጠቒሙ ነቲ ሕቡእ ማዓስከር ፍሉይ ሓይሊ ቺዳር ኣጻርዩ ስለ ዝረኸቦ ኣብ ጣዕሚ መዓልትቲያ ምስ ካልኦት ብጾቱ ኮይኖም ኣብ ልዕሊ ፍሉይ ሓይሊ ቺዳር መጥቃዕቲ ብምፍናው ንመብዛሕትኦም ኣባላት ፍሉይ ሓይሊ ኣብ ትሕቲ ቁፅፅር ይእትውዎ። ብምቕጻል ንኣባላት ፍሉይ ሓይሊ ቺዳር ኣሲሮም ከሳቒይዎም ከለዉ ዘርኢ ቪድዮ ንቺዳር ብምልኣኽ ቺዳር ሕጂ ንራማን ዘይፈትሖ እንተደኣ ኮይኑ ንኹሎም ኣባላት ፍሉይ ሓይሉ ከም ዝድምስስዎም ስለ ዘፈራርሕዎ ቺዳር መማረፂ ስኢኑ ንራማን ካብ ማእሰርቲ ይፈትሖ። ድሕረዚ ራማን ካብ ቺዳር ተሓቢኡ ብጥንቃቐ ንዓመታት ድሕሪ ምንቅስቓሱ ከም ኣቆጻጽራ ኣውሮፓውያን ኣብ 2000 ዓመተ ምህረት ራማንን ኢቕባልን ዘቀነባበርዎ ዓብዪ ናይ ሽብር መጥቃዕቲ ኣብ ውሽጢ ሃገረ ህንዲ ይፍጸም። ምንም እኳ እዚ መጥቃዕቲ ዝኽፍጸም ከም ዝኽእል ሃምዛ ንህንዲ ቀዲሙ መጠንቀቕታ ዝሃበ እንተነበረ እቲ ሃገር ስጉምቲ ቅድሚ ምውሳዳ እቲ ናይ ሽብር መጥቃዕቲ ስለ ዝተፈጸመ ሃምዛ ንራማንን ኢቕባልን ንሓዋሩ ንኸወግዶም ብዕቱብ ክሓስብ ይጀምር። እዚ ከምዚ ኢሉ እናሃለወ ኣብ 2008 ዓመተ ምህረት ዳግማይ ናይ ሊያሬ ከንቲባነት ምርጫ ውድድር ንኽጋየድ ምድላዋት ኣብ ዝጅመረሉ ራማን ሕጂ ዓርሱ ኽኢሉ ኣንጻር ጀሚል ብምዃን ንከንቲባነት ውድድር ኣብ ቅድሚ ህዝቢ ይቐርብ። ሃምዛ እውን ኣብ መንጎ ጀሚልን ራማንን ዝተፈጥረ ቂም ንምጥቃም ብምሕሳብ እታ ናይ ፍቕሪ ብፅሒቱ ዝኾነት ጓል ጀሚል ኤሌና ምስ ኣቦኣ ጀሚል ንኽተራኽቦ ድሕሪ ምግባሩ ምስ ጀሚል ምስ ተራኸቡ ሃምዛ ኣብ ውሽጢ ዝቕፅሉ መዓልትታት ንራማን ኣሊዎ ቦትኡ ክወስድ ከም ዝደሊ ምስ ነገሮ ጀሚል እውን ብዘይ ዝኾነ ተቐናቓኒ ስልጣን ከንቲባነቱ ተቆጻጺሩ ክጸንሕ ከም ዝኽእል ንጀሚል ሓሳብ የቕረበሉ። እንተኾነ ግና ሃምዛ መደቡ ቅድሚ ምፍጻሙ ንጓል ጀሚል ኤሌና ንሓዳር ሓቲቱ ብጀሚል ስለ ዝተፈቕደሉ ሃምዛ ምስ ኤሌና ውዑይ ዝበል ዓቢ መርዓ እንትገብር ኣብቲ ናይ መርዓ ውራይ ንራማንን ኢቕባልን ሓዊሱ ዓበይቲ ሰበስልጣናት ተረኺቦም እናተዘናግዑ የምስዩ። ድሕሪ እዚ መርዓ ከይዲ መዓልትታት ድማ ራማን ኣብ ሓደ ፕሮግራም ተሳቲፉ ናብ ቤቱ ክምለስ ከሎ ነታ መኪና እናዘውራ ዝነበረ ሃምዛ ኣቋራፂ መንገዲ ኣሎ ብምባል ንራማንን ክልተ ሓለውቲ ራማንን ብኻልእ መንገዲ ሒዝዎም ክኸይድ ይጅምር። ይኹን እምበር ኩነታቱ ዘጠራጠሮ ራማን ንሃምዛ ናበይ ሒዝዎም ይኸይድ ከም ዘሎ ክሓቶ ከሎ ሃምዛ ምንም ከይመለሰሉ ብምትራፉ ራማን ሃምዛ ናብ መፈንጥራ የእትዎ ከም ዘሎ ፈሊጡ ንሃምዛ ካብ ድሕሪት ከጥቅዖ እንትጅምር ኣብዚ ግዜ እቲ መኪና እናዘወረ ዝነበረ ሃምዛ ናይ መኪና መሪሑ ክቆጻጸራ ስለ ዝሰኣነ መኪንኡ ምስ ሓደ ሓፂን ብሓይሊ እንትጋጮ ብውን ንብውን እቲ ምስ ሃምዛ ኮይኑ ንራማን ንምጥፋእ ቀዲሙ ዝተሰማመዐ ጀሚል ነቲ ፖሊስ ቺዳር ምስ ካልኦት ፖሊሳት ናብቲ ቦታ ስለ ዝለኣኸ ቺዳር ንራማን ተጋጭዮም ናብ ዝቆሙሉ ቦታ ብምምጻእ ምስ ሓለውቲ ራማን ከቢድ ናይ ተኩስ ልውውጥ ይጅምሩ። ኣብ መንጎዚ ራማን እውን ዘለዎን ዘይብሉን ሓይሉ ተጠቒሙ እንተምልጥ ሃምዛ ድማ ምስ ሓደ ካብቶም ሓለውቲ ራማን ክቃለስ ጸኒሑ ነቲ ሓላዊ ብተደጋጋሚ ብምውጋእ ቀቲሉ ይድርብዮ። ራማን እውን ብወገኑ ምስ ቺዳር ብዝገበሩ ልውውጥ ተኩሲ ኣዝዩ ተሓሲኡ ንሞት ከም ዝቐረበ ሃምዛ እንተረኣዩ እኳ በቶም ናይ ራማን ሰባት ንኸይጥርጠር ብምሕሳብ ራማን ብሂወት ከም ዘይተርፍ እናፈለጠ ኮነ ኢሉ ሒዝዎ ናብ ሆስፒታል ይወስዶ። ይኹን እምበር ራማን ቅድሚ ሆስፒታል ምብፅሑ ህይወቱ ስለ ዝሓለፈት ንኦዚ ሓዊሱ ኩሎም ናይ ራማን ሰባት ብሞት ራማን ኣዝዮም እንትሓዘኑ እኳ ንሃምዛ ግና ናይ ራማን ህይወት ንምድሓን ልዑል ተጋድሎ ከም ዝፈጸመ ብምሕሳብ ዓብዪ ኣኽብሮት ከርእይዎ ጀሚሮም ኣብ መወዳእታ ብምኽንያት ዝገበሮ ጻዕሪ ሰዓብቲ ራማን ብምልኦም ንሃምዛ ቀጻሊ መራሒኦም ገይሮም ንኽሸምዎ ክሰማምዑ ከለዉ ታሪክ ፊልምና እውን ሃምዛ መንም ብዘይጠርጠሩ ኩነታት ኣብ ቁንጮ ናይቲ ጉጅለ ብምቕማጥ ኣብ ፓኪስታን ዘለዎ ሸበርቲ ብምልኦም ካብ ስሮም ንምምሓው ክዳሎ ከሎ እናረአየና ናይ ታሪክና ቀዳማይ ክፋል የብቅዕ። ክቡራት ተዓዘብትና ናይ ሎሚ ፊልምና ነዚኣ ትመስል ነይራ። ቀጻሊ ብኻልእ ናይ ፊልም ታሪክ ክሳብ ንራኸብ ጻዕረና ሪኢኹም ንቪድዮና ላይክ ንቻናልና ድማ ሰብስክራይብ ብምግባር ድጋፍ ብኖታሪዩና ብኽብሪ ንላቦ። ሰናይ ቅነ